سلام كما يتوعلو زخبركم تخاتلتي تلفزيون تግራይ زيناتات كاتري ساعة 6 فرقنا حزنا غريبنا لنا زينات ساعة بمراح دما نتخل تخله بسم الله سمي استوديو تلفزيون تግራይ بمخان حضراتكم صانحت كجبري سناي مكتل فلما بريزيدنت غزاوي ممحدار تግራይ ታደሰ ወረደ መስነበርቲ ከተማ ለማጣና ራያ ለማጣና በዘካይዶ ወዘተ ጉዳይ ለዓላውነት ትግራይን ተመዛበልትን አጀንዳ ኩሉ ህዝብ ትግራይ ሎም ቶም ፕሬዚደንት ጉዳይ ለዓላውነትን ተመዛበልትን ድማ ዘይሕለፉ ቀያሕቲ መስመራት ምዃነ መስሚረምሉ ተስፋይ ታደሰ ዘዋደዱ ጸብጻብ ገብረ መስቀል ኪሮስ ከምሳዩ ካረቦዩ بريزيدنت غزاوي ممحدار تግራይ ليتنال جنرال ታደሰ ወረደ መስነበርቲ ዘዋዶ ትግራይ ዘትዮም ኣብቲ መድረኽ ዝተሳተፉ ነበርቲ ኣብ ጉዳያት ተመዛበልቲ ዞባ ምዕራብ ምርጋጽ ሰናይ ምምሕዳር ሰላም ጸጥታ ስራሕቲ ልምዓትን ካልኦት ማሕበራዊ ቁጠባዊ ጸገማትን ዝድስሱ ሕቶታት ኣቕሪቦም ካብታ ነፃ ዝወፀት ላላማጣ ብሰልፍናን ብድምጽናን ተሰሊፍና ኣብ ጎኒ መንግስትና ምህላይና ኣብ ጎኒ غزاوي ممحدار مهلايو بسلفو قليصيو كل تهزي كم وردا كم دواو زوا قطر يكون كتما افت منقست زلن حتى وقت غزاوي ممحدار يكون سراوتنا زلن حتى قل ربع تግራይ يركبنا 5 عامات نبوزح عامات فنحنا تمازابلتنا قدات كيندا نالقو خدان يلقمبر كيندا نالقو زينا تولعو زيتي الحمنا كمان زدل كله بعنا يكون دقنا دلونتنا ناقلتنا هنا حتى قلنا في منقستنا ذلو في مرح سراوتنا ذلو تأييد صبلو اندحراب حدا مسمر عسلنا عايتو كسلنا عايتو كسلنا بمن متأمر هو حزي زبيل ولا علو زبيل ولا علو حزبنا بمعراب تግራይ እንهدر لنا يو بشراد እንهدر لنا يو يا رب العالمين سرزل الله توسد اكو احنا ما هرسنا حضر لنا الحمد لله رب العالمين اذا معراب دبال حزبس اي تግራይ ديو አታታዩኹም ትገብሩ ለኹም መራሕትና ሕዝኮ 6 ዓመቱ ክረምት ላመፀዩ ሃማኻትኩም ደዚ ህዝብ ንርአዮም ትማሊህ እርሓብ ሞይቱ تمالي نبرتو تورو حزله خال اخرم تلامزيو ولا دقاري قري اتهم دقنا حمناكم لنا ولا حنا لا بقى اتهم دقنا طرحت يخونه حنا لا تግራይ تسعلاونا نسوا نحنا سالله تمسجن بماريام معلتي زنبره صلاي كاوز بوتا صنقق يلوصيو سلام ننبرلنا معناتيو دقيش ينبرلو ولا تصلايو يخون تفتاوي حزبي دقيسو زحدرلو خوينلو معناتي ازيون قصالو خونلنا يو زغبا معناتي ببانكي بغزع كل عصصوا بيلنالو عصي ولا كل افريس ولا معناتي توعلنا كمتي نايمت مريالم صنايه بقلصنا خازون بقلصنا نخفتينا نقالسينا كنقالسينا افتم ختنا خازون مختنا نتو نقالس بفولي تقولينا هنا محوراي بوليتيكاوي ايكونوميكالي بسنو لبونا زي ترفه بفلاي مست بوردر مخانا بزح صقم بزحناي مالتي هذون تخرت كم تخالته يخونس تخرت كوابلنا مستي كبابناتي بوردر مخانو دومون نبرت الموساد امجس للخونه نبرتنا تقوحلو توسديو اقولن مسرته لمعتنا مالتي እዚ بفولي كل المنግስት كرينا له ولبل حتى لاني بريزيدنت غزاوي ممحدار تግራይ ليتنال جنرال ታደሰ ወረደ ንህዝብ ትግራይ ኩሉ ግዜ ሓደ ዝገብሮ ጉዳይ ግዛት መሬት ትግራይን መምላስ ተመዛበልትን ዘይደራደረሉ እይሎም ብምዃን ድማ ህዝቢ ዞባ ምዕራብ ትግራይ ናብ መረበቱ ምለስዎ ምባሎም ነዚ ዝገልጽ እዩ ኣብ ዝኸድካዮ ካብታት ትግራይ ዝበሃል እዚ ጉዳዩ ስቃይ ህዝቢ ዞባ ምዕራብ ትግራይ ኣካል ስቃይ ናይ ባዕልኹም ምግባርኩም ልክዕይሎም እቶም ፕሬዝደንት ሓንቲ ፈጽማ ኣሲራ ዝሓዘትና ገመድ ታያ ክሻሕዚ ሉዓላውነትና ምኽባርን ተማዛበልቲ መምላስ እያ እዚኣ ነዊሕ ግዜ ኣሲራትና ፀኒሓ ኣብዚኣ ዝደራደር ዝኾነ ክስታይ ብለይፈልጥን ኣብ ፀገም ዘሎ ህዝቡን እዚኣ ዘብል مجمرة زلل هزرايا
بحافشة يزبدوا تجري بحافشة أبزاد درجة هذا اللي كنت ما تحنت حتهم تم هذا والتبعيدنا من الله كملوا زي مخالم لا لو نتنا زي مخبارهم حزون معرف تجري ما حزو عفتحتي أتصرم غيرهم خالي قد ما كنا تصغرون لنا ظلوا معنا تسلمت تماساسالي ولا أوفي زلنا يون تقديدهم وصيام الله جن زجدفوا حتى يون زياتي حدا زجبرنا زلون لعلاونتن تمزابلتن مملاس تግራይ ናብ ቅድሚ ኩናት ዝነበረቶ ቁመና መምላስ ናይ ኩሉ ትግራዋይ ውራ ይዝበሉ ፕሬዝዳንት ግዝያዊ ምሕዳር ትግራይ ሌተናል ጀነራል ታደሰ ወረደ አካታይ ዝበሃል ዝኾነ መሬት ትግራይ ከም ዘየለ ድማ አብሪሆም እቶም ፕሬዝዳንት ናብ ኩናት ክንአቱን ተኾይና ለዓላውነትን ተመዛበልትን መምላስ ብዘይ ምኽአሉ ምኽንያቱ ይሎም እዚ ተመስረት ሓድነት ነትሕዝ ዘሎ ስጋት ነትሕዝ ዘሎ ተመዛበልትና ዘይ መምላስ شاشة عمت اليوم نبشر عين عمت زت سجاجر عين زل سجاد تحدى وانا عندي حتون حزب بتشبط نعمل تجارب زل حتون على وزاتنا كنمل سلنا تماذا قلتنا كنمل سلنا بتناي بريتوريا وعلى مسارات حطوتات تجري نكملسو بتعجزتي ناتسقبنا عنا نسلام بمبال بصحات فتناتات النابسحة بجت دموزن تخلكلنا لمعات كقارص ناتجبره بصح واقعن دخفلنا عنا زولو بريزيدنت تادس وردم اتخال توعى على أكل دما أزي بونا كردو صويعم عد كلن شجراتنا تلاولنتنا مخبارن تمازلتنا مملاسن تبهال إياه نسان كيت من لسيو تناداد معطوا تن دموت بالكلا تمخنيات هذا ما نقينا تدارلو اللهم تدارلو الليهم زبدي نحنا أبينا كوزلو حتى تاد ما من الوقت كنات كامرها نتقرطرن تن حتى تاتي خالي حتى يبلنا تن تماذا قلتنا له على ونتنا نيز فلذي عد شجرات ናይ ትግራይ ዘሎ ሽግራት አዲኡ ምስሉ አላውነትና ምስተ መጀመሪያ ዘበልኩን ዝተአሳሰረ ካብ ወፃይ ኻሊ ሕቶ ዘለና አይኮናን ኣብ ህዝቢ የጋጥሙ ዘለው ካልኦት ጸገማት ሰናይ ምሕዳር ልምዓት ሰላም ካልኦት ዋናው ጉዳያትን ድማ ግዛው ምሕዳር ትግራይን ህዝብን ተናዩ ብምስራሕ ዝፍትሑ ከም ዝኾኑን ማሕበረ ቁጥባዊ ምንቅስቃስ ህዝቢ ናብቲ ዝነበሮ ንምምላስውን በሓባር ምስራሕ ከም ዘድልን ፕሬዝዳንት ታደሰ ወረደ አገንዚቦም አላማጣ ውዒቲ ከተማናታ ብፋብሪካ ይኮነ ብገለ ይኮነ ሓውሲ ናይ ዕዳጋ ናይ ፋይናንስ ምንቅስቃሳት ብዛዕበ تريلا ناينوح كذا بحرنا يلا ما تعرف يلا نملصه نص متشون قرن تظل نايف أنت ناي قلم الخود قناة تهانج دو قلم دو زبال نابل علينا مصير أو ذي فتح أما حداري زبادو تجراي أيت زنابو قبر مدهن مسرته وسجمات تجراي زفتحوا وشتاوي عقمي بمتنخرن كم هزبي بزقبر مدلاون مخانو قليسهم تموانا محداري نزيز قلتو بجزاو من محدارة تجراي أبزي تدالو هزباي وعلى هزبي كتمان لاماتان رايا لاماتان يو تسفاي تدسة تقتاتيلو قبر مسكال كيروس دما كم سيو كابرقوي أب كتمان لاماتا أبز خايدة وعلى هزبن جزاو محدارن زترخو أم حدار زوادو تجراي أيت زناو قرمدن مسرتاو سجمات تجراي زفتحو وشتاو عقمي بمتنخرن كم هزبي بزقبر مدلاون مخانو قليسهم مسرتاو مفتحي تاوشتنا نوصدو تكم هزبي نقورو مدلاو تكم هزبي أبتلا يدلنا الرأي تكم هزبي أب علامات تجراي يدلنا الرأي حد النحر كويناو دلونا كفتات كالتفن الدهر عرمنا يوم كوينو دز حدا غازي كما كتنا نسال كلمه من دلاون حقورنا برغز اينت كم هزوي خندحم طرح كيخونس حيال هزو وينا نوصل لخنتاتم ايتر في كالغيوريم سلدرينا كافتنا حلفهم سلدرينا يوم مالتي
كل جزء كم تجارو أب نصرت استمسرت سرح كنسرح لنا زبلو أيتزنابو أجندنا لمعت خون اللو زلونا سواون تفتراون سجاتات أوراحا كنو علومنا يلوم كم زبي كل جزء تنكعن تخرتن عدلا يزبلو أيتزنابو كم جزء يوم محدار دما هزبين مجلجال بقرصنت كم سرح الرجع جسم كم هزبي كواينا دلو نمسرت اللمعات كنحلوم يجبنا احنا دما كم محدار كم دولخو تنا ترانسفورمر يكونوا قالوت مبراحتي ليت زرقحلن سراحتي ساتن لا قالنا نركب ابزي متحجاز يادلينا سناي غربتنا حزبታት ናብ ንቡረ ክምለስ ተጠናኺሩ ክቀጽልን ይግባይሎም ተሳተፍቲ ዘተ ሰናይ غربتنا حزبታት ኣብ ከተማ ላማጣ ሰናይ غربتنا حزبታት ንምጥንኻረ ዝዓለመ መድረኽ ዘተ ተሳሊቱ ኣብቲ ነበርቲ ዝዋዶ ዝተሳተፍሉ ዘተ ሰናይ غربتنا ህዝቢ ትግራይ ምስ ጎረባብት ህዝብታት ሰናይ ርክብን ሕውነትን ክህሎ ዝሕግዝ ምዃኑ ድማ ተገሊጹ ኣተሓባባሪት ዘተ ኣይተ ጎዲፋይ ጥላሁን ምህላው ሰናይ غربتنا ንኹሎም ህዝብታት ዝተርፍን ሓበራዊ ተጠቃምነት ዘረጋግጽን ምዃኑ ረድዮም متنخار سناي غربتنا حزبታት ንሰላማዊ ቃልስን ዘላቀል ማዓትን ትግራይ ግድኡ ልዑል ከም ዝኾነ ኣይተ ጎዲፋይ ጥላሁን ገንዚቦም ተሳተፍቲ ተዘተ በወገኖም ሰናይ غربتنا حزبታት መማረጽ ዘይብሉ ሰናይ ስራሕ ምዃኑ ብምጥቃስ እትርክብ ኣብ ሓበራዊ ተረባሕነት መሰረት ዝገበረ ክኸውን ይግባእ ክብሉ ገሊጾም ሰናይ غربتنا በሪ ሰላም ልምዓት ሓድነትን ምትሕልላይን ህዝብታት ዝኸፍት ከም ዝኾነን ተጠናኺሩ ክቐጽል ከም ዝግባውን እቶም ተሳተፍቲ ኣጽንዖት ሂበምሉ ነት መድረኽ ዝመርሐ ተጋዳላይ ኣራፋይነ ገብረ ህይወት ብግዱ ሰናይ غربتنا ዝነበረ ዘሎን ዝቕጽልን ከም ምዃኑ ብዝሓለፈ ንዝኾነ ህዝቢ ከም ዘይጎድእ ኣብርሂ ክብል መሰረሕትና ሰለሞን በርሀ ጸብጺቡ ኣብ ትግራይ ትሑት ሽፋን ማይ በምህላው ደቂ ኣንስትዮ ካብ ማኣዲ ትምህርቲ ክረሕቃን ንዝተፈላለዩ ሓደጋታት ክቃልዓን ምኽንያት ከም ዝኾነ ቢሮ ማይን ኢነርጂን ትግራይ ገሊጹ እቲ ቢሮ ነዚ ዝገለጸ ዓለም ለኸ መዓልቲ ማይን ደቂ ኣንስትዮን ብዝብል መሪሕ ሓሳብ ኣመራርሓ መንግስቲ ኣብ ማይ ዝነጥፉ ትካላት ገበር ሰናይን ኣብ ዝተረኸብሉ እዋን እዩ በላይ ሽፈራውን ዘጓደዱ ጸብጻብ ጎይቶኦም ንጉስ ከም ሰው ካቀረቡ እዩ ማይን ደቂ ኣንስትዮን ብዝብል መሪሕ ሓሳብ ዝኽበር ዘሎ ዓለም ለኸ መዓልቲ ማይ ምኽንያት ብምግባር ቢሮ ማይን ኢነርጂን ትግራይ ኣብ ማይ ዝነጥፉ ትካላት ገበርቲ ሰናይን ካልኦት ዝምልከቶም መንግስታዊ ኣካላትን ኣብ ዝተረኸብሉ ኣብ ተበጻሕነት ማይ ዘሎ ክፍተትን ምርግጋጽ ማዕርነት ደቂ ኣንስትዮን ትኹረት ዝገበረ ዘተሳሊጦም ቅድሚ ኩናት ኣብ ትግራይ ተበጻሕነት ማይ 58 ሚታዊ በፂሑ መንባሩን ብሰንኪ ኩናት ብዘጋጠመ ዕንወት ድማ ናብ 15 ሚታዊ ወሪዱ ከም ጸንሐን ኣብዚ ሕዚ እዋን ድማ ብድጋፍ ዝተፈላለዩ ትካላት ገበርቲ ሰናይ ናብ 40 ሚታዊ ከም ዝደየበ ምክትል ሓላፊ ቢሮ ማይን ኢነርጂን ትግራይ ኣይተ መላኩ ስጢፋኖስ የረዱ ፍርቂ ህዝብናስ ማይ ይጥቀም ነይሩ ማለት እዩ ኣብ ገጠር ኣብ ከተማውን ተመሳሳሊ ብኡልክዕ ኣብ በቲ ኩናት ዝወፅሖ ዕንወት ድማ ሕዚ ዘንሄና ኣሎ ኣብዚ ሕዚ እዋን 40% ኢና ዘለና እዚ እውን ናይ መንግስትን ናይ ገበርቲ ሰናይን ርብርብ ተሓዊስዎ እምበር 15% ይወፅሕ ነይሩ ኣብ ትግራይ ቀረብ ማይ በዋናነት ደቂ ኣንስትዮ ዝወሃብ ሓላፍነት ተገይሩ ከም ዝውሰድ ዝገለጹ ኣይተመላኩ እዚ ድማ ደቂ ኣንስትዮ ካብ ትምህርቲ ክርሕቃን ንዝተፈላለዩ መጥቃዕትን በደልን ክቃልዓ ምኽንያት ከም ዝኾነ ብምግላጽ ዓለም ለኸ መዓልቲ ማይ ድማ ስቃይን መከራን ደቂ ኣንስትዮ ብዝግባእ ተገንዚብና ነቲ ጸገም ንምቅላል ሓላፍነት እንወስደሉ ኢሎም ነዊሕ ተጓዓዘን ማይ ዘምጻእ እንተኾይነን ደቂ ኣንስትዮ መናእሰይ ማይ ክቐድሓ ናብ ትምህርቲ ይኸዳን ዘለዋ ማለት እዩ ደቂ ኣንስትዮ መናእሰይ ነዊሕ ጉዕዞ ክጓዓዛ እንተለዋ ኣብ መንገዲ ብዙሕ ነገራት ይገጥመን እዩ ብዙሕ ጸገማት ይገጥመን ማለት እዩ ስለዚ ማይ ቅሪብና ማለት ጽሩይ ዝስተ ማይ ቅሪብና ማለት ናይ ደቂ ኣንስትዮ ማዕርነት ኣረጋጊጽና ኢና ማለት እዩ ትካላት ገበርቲ ሰናይ ተበጻሕነት ማይ ኣብ ምርግጋጽ እጃሞም ከም ዝፍጽሙ ድማ ይገልጹ ቱ ጽገና ሎኮስት ብምግባር ምስራሕ ይከኣል እዩ ፕራክቲካሊ ኣብ ገጠር ዘሎ ማይ ጓል ኣንስተይቲ ክትመርሖ እዩ ዝግበር ሓንቲ ክንወስዳ ዝግበአና ግን ማይ እንድሕረሎስ ጀነሬሽን እውን ትዕርያ ጓል ኣንስተይቲ ይኹን እምበር ዝዓነወ መስተ ማይ ናብ ንቡር ንምምላስ ልዕሊ 1.1 ቢልዮን ዶላር ዝሓትት ብምዃኑ ምስቲ ዘሎ ሕፅረት በጀትን ሕብረተሰብ ኣብ ብኽነት ማይ ዘለዎ ግንዛበን ከመይ ክስርሐሉ ከም ዝግባእ ድማ ተሳተፍቲ ሓቲቶም እቲ ፍልፍል ናይ ገንዘብ ወይ ዓቕሚ ወይ ፍልጠት ኩሉ ብኸመይ መንገድና ንቐጻልስ
تزودمه ويتزعنوه نفس نبر كنمرسنا للناس أنا زيس حنكل اللي تعيقون عندنا ስለዚህ ኣብዚ ኣብራህር ከንብል 1.9 ቢልዮን ስካበ ይኽመጽ ከመይገርና ኢና ክንሰርሕ ዝብለሉ እሞ ድማ ብናይ ትግራይ ዘሎ ኣብ መብዛሕትኡ ኤርያ ብዙሕ ኪሎ ሜትር ናኸድካ ማይ ተምፅአሉ ኤርያ ነዚ ዝወስዶ ገንዘብ ብጣዕሚ ብዙሕ እዩ እና ዳስ ዋይ ሪሰንት ሕጂ ተጸኒዑ እዩ ክኸይደሎ ንብሎ ዘለና ነዞም ዝቐረቡ ሕቶታት ድማ ብዝምልከቶም ኣካላት ምላሽ ተዋሂብሎም እዩ ከመይ ጌርና ኢና ክነምፅኦ ክልምን ዲና ገለ ዝብል ፓርትነር ሰውዚ ነውና مس فيدرال government خوينا مس هزونا خوينا كن صرحينا صقماي ناي محبرسب صقم انتلنا ناي كلنا صقم انتلنا كلنا انتجريتد خوينا كنسرح نخيلنا تصقم كنوصو نخيل وعلي بريتوريا يفصميلو بسلامو منقدي حتى نزحته حزبي كم دلاي كينات غيركا كوسد مغبار فصوم تقبالنت يبلن كبلو مس ايجنسي مرخب حفاش تግራይ ጻንሒት ዝገበሩ ምሁራት ተዛሪቦም መንግስት ፌደራላውን ሕገ ኽቢሩን ዝፈረመሉ ስምምዕነት ከተግብረ ከም ዝግባእ ገሊጾም አባ ጽጋብ መንግስት ፌደራል አበዋን ኩናት ጽንተት ዝጀመሮ ገስተትን ዓፈናን ድሕሪ ውዕል ፕሪቶሪያ ወነን ተኾነ ብሰላሕታይ ፍጽሙ ብዘሎ ለመዳዩ በደላት በሐፈሻ ህዝብ ትግራይ ብፍላይ ድማ ኣብ ኬንዳ ዝነብር ተመዛባሉ ወገንና ኣብ ሕሰም ከም ዝርከብ ኣብ ህሉ ኩነታት ኣመልኪቱ ኤጀንሲ መራኸብ ሓፋሽ ትግራይ ዘዘራረቦም ምሁራት ተዛሪቦም ኣብቲ ማዓስከር ዘሎ ጥራሕውን ይኮነ ኣብቲ ገጽ ዘለውን ተጸጊሙ እዩ ዘሎ ጦርነት ማለት ኮ ጥይት ምትኻስ ይኮነ ባዕሉት እዚስ ሰላሕታዊ ኩናት እዩ ዝካየድ ዘሎ ስለዚህ ነዚውን በሓደ ኮይና ኩለና ኢና ክንቃወሞ ዝግባ ካብ ደሞዝ ምዕጻው ተኸይደሎ እስካብ ነዳጅ ጸሎ መድሓኒት ጸሎ መንግስት ሰራሕተኛ ደሞዝ መፋል ጠጠው ኢለ ክንደይ ወርሓት ገይረሎ ስለዚህ ኮኔልካ ተዋሂሉ ዝግበር ዘሎ ኢሌ ዝወስለ ትሕተስ እንደገና ኸይልዓል ካልኣይ ተኻሳሐ ኮይኑ ክቐጽል ትዝውን ብጥርጣርን ብስግኣትን ክነብር ብእንቲ ያው ዘሎ ተጨቂኑ ተጸቂጡ ክነብር ይኻው ውዕለ ፕሪቶሪያ ንኩናት ጽንተት ደው ዘበለ ከም ዝነበረ ዝገለጹ እቶም ምሁራት ነዚ ዝተፈረመ ውዕሊ ፈጸም ኢሉ ብሰላማዊ መንገዲ ሕቶ ንዝሓተተ ህዝቢ ከም ደላይ ኩናት ጌርካ ክውሰድ ምግባር ፍጹም ተቐባልነት የብሉን ይብሉ ውዕል ፕሪቶሪያ መሰረት ዝኣተናዮ ውዕሊ ይፈጸም እዩ ሓደ ካብቶም ናይ ውዕል ፕሪቶሪያ እውን ናይ ተመዛበልቲ እዩ معلم بريتورياس وعلى ጦርነት ጠጠው ዘበለ እዩ ናይ ጦርነት ዝነበረ ጆኖሳይዳል ጦርነት ጠጠው ዘበለ እዩ ስለዚህ ነቲ ጆኖሳይድ ጠጠው ብለብልኩም አካላት ህዝብ ፈጽሙልና ያኮንስ ተጻሒፋ ኮፊላ ዘላንበር አይተፈጸመትን ያ ስለዚህ ና ተፈጸመሲ ካሚገር ካሞ ደላይ ጦርነት ከተባለ ተል ሕገ መንግስታዊ ግዛት ትግራይ ይመለስ ተፈናቀሉ ይመለሱ ኢሉ መዓልታዊ ዝሓተ ዘሎ ሕቶ ተግባራዊ ከይኸውንን እንደገና ህዝብ እንደገና ተመሊሱ ሰላማዊ ዝኾነ ኑሮ ከይመለስን ዝገብረ ትርጉም ይህዎ ዘሎ ማለት እዩ እዚ ድማ ኩሉ ከባቢታት ዘሎ ተፈናቀላይ ነዋርናይቶም ከባቢታት ይኹን ኣብ ተኸባቢ ዝነብር ዘሎ ኩሉ ትግራይ እውን ተቃይምዎ እዩ ዘሎ ተመዛበልቲ ወገናት ንሻድሻይ ክረምቲ ኣብ ኬንዳ ከይሕልፍዎ መንግስቲ ፌደራል ብዋናነት ሕቶ ህዝቢ ክምልስ ከም ዘለዎ ዘገንዘቡ እቶም ምሁራት ኩሉን ሕጊ ተገዛእ ኮይኑን ሕጊ ተፈጻምነት ክሰርሕ ከም ዘለዎ ይሕብሩ ኩሉ ግዝኣትና ብሓጽር ግዜ ተመሊሱ ነመሓደሉ ህዝቢ ናብ መረቦት ኣትዩ ዘልማዓሉ ዝኹነታት ክፍጠሮ ተዘይ ኮይኑ ንሽድሽተ ዓመት ኣብ ኬንዳ ዝቕመጡሉ ፈቆደ ዝብኢ ፈቆደ ኣራዊት ዝብልዑሉ ኩነታት ክፍጠር ይብሉን ያው ማሕበረሰብ ዓለም ይኹን ያው ፌደራል መንግስቲ ተም ተፈናቀልቲ ናብ ዝነበርዎ ቦታ ተመሊሶም ሰላማዊ ዝኾነ ናይ መንባር መሰሎም ክሕልወሎም ኣሎ ዝብል ዘሎ ሓሳብ ይዘለኒ በትሩሉ ኦፍ ሎውስ ኣይኮነን ዝኸይድ ዘሎ ሕጊ ሩል ኦፍ ሎው ተዝኸውንማ ነቲ ሕጊ ወፂ ዘሎ ኩለና በት ሕጊና ክንግዛእ ዘለና ግዴቱ ዘይፈጸመ ተሃልዩ ግዴታ ናፍቶም መዳራድርት ኣካሉ ነቕሪብካ ንህዝቡን ግልጽ ጌርካ እገለ እዚኣ ገይሩ እዚኣ ጎዲላቱ ተባሂሉ ግምገም ክለለዎ ካብዚ ወጻኢ እዚ ሕጊ ይፈጸመና ኢሉና አለን ሃለይ ግን ደላይ ጦርነት ኢልካ ምሕሳብ ንባዕሉ ናይቲ ሃምዚ ዝብል ዘላ ኣካል ውሽጣዊ ድሌታቱ ይዘንጸባር መንግስቲ ፌደራል ሕጊ ኣኽቢሩን ዝፈረመሉ ስምምዕ ከተግብር ይግባእ ድማ ይብሉ እቶም ምሁራት ሓደ ትግራዋይ ኩሉ ትግራዋይ ኣብ ዓዲ ሃሉ ኣብ ወጻኢ ሃሉ ሓድነት ክፈጥር ኣለዎ ዝብል ርእይቶለኒ ሓደ ክኾን ኣለዎ ና ከም ህዝቢ ክንነብር ኢና ንደሊ ስለዚህ ከም ህዝቢ መሰልና ከዓይነ ደራደረን ኣብ ግዛት ሓድነት ትግራይ ንገብሮ ድርድር ከዓይለን ተጋሪና ከዓ ናይ መንነት ናይ ገለ ሕቶውን ይብላን ኣብ ትግራይ ከዓ ናይ መንነት ይኹን ናይ አይደንቲቲ ክራይሲስ ዘለና ህዝብና ይኹናን ከም ህዝቢ ከዓ ክንነብር ይዝግበና ንነብረሉ ከዓ ሓደ ሰብ መጽዊትና ይኾነስ ንነብር በቃልስና እዩ በቃልስ ወለድና ተቃሊሶም ዘይወጽሕና እና ከዓ ዘርና ህይወትና ህልውናና ክነራገጽ ንኽእልን በቃልስና እዩ ስለዚህ ቃልሰ ከዓ ግድን እዩ ሰላማዊ መንገዲ እውን ቃልሲ እዩ ተኻሊ ኣማራጺ እውን ቃልሲ እዩ ኣብ ወረዳ ሓውዜን ንኽልከላ መሃያ ነዳድን መድሓኒትን ስዒቡ ኣብ ሕብረተሰብን ሓፈሻዊ ስራሕቲ ጥዕናን ከቢድ ፀገም ፈጢሩ ከም ዘሎ ቤት ጽሕፈት ጥዕና እታ ወረዳ ኣፍሊጡ
حلفي بيت صحفت عنا وردا حوزين ايت تسفا قبرز قابير دحريز انت تاورار داقم هنساتن حويتن عنا تاوردان مرقاز ككايد ابزيز انحاز توادد من قصغا سراحتي تعنا رؤي لوطي ناترأي كم زمس الزخاخيرهم يخون مبرأتي ناترأي زمس رؤي لوطي ابز حزوان من قسي إثيوبيا بزختلو زلو كل كلام هيا سراحتنياتات ندادن مدحانيتن حبرت سبن حفشاوت عنا سراحتي اب كبيد سقمودي كم زركب ابريهم بسنكي كرم مدحانيت دما مدحانيت بقاوم منتز وسدو زنبرو قوانات نموتي قالعو مهلاومن بدمر مدحانيت نزدل لحبرتسب بفلاي دما نهصاناتن اديتاتن زخون مدحانيت بقربا فصيمو كم زيله ايت تسفا فليتهم اب ورد حوزين نحبرتسب كابنابن قبو قلقالو الزواز نبرا 4 امبلانس بسنكي سنه ندادي دو كم زبلاز قالصو حلافي بيت صحفت عنا تاوردا ايت تسفا كموصيت دما حصانات زحشه قلقالو تعنا كمركاب تاريفهم نموتي قالعو اديتات دما اب غزا كولدا قددا مهلاون غليصوم كم صبصاب غدات كومونيكيشن ورد حوزين نلعلي 1 مليون تحتي 5 عام زعدمهم هصانات كاب 18 كساب 21 مغابيت 2018 عام تمرت تصنح وفري كتابه تصرا المسي بوليو غزا كم زكايد بيرو طعنا تግራይ ፍሊጡ ገነት ካሳይ ተወሳኸለዋ ኣብ ትግራይ ንረብዓይ ግዜ ካብ 18 ክሳብ 21 መጋቢት 2018 ዓመተ ምህረት ንትሕቲ 5 ዓመት ህፃናት ወፍሪ ክታበት ፖሊዮ ከም ዝካየድ ቢሮ ጥዕና ትግራይ ኣፍሊጡ ሕማም ኣልምሲ ወይ ድማ ፖሊዮ ናይ ዕድመ ልክዕ ስንክልናን ሓደጋ ሞትን ዘስዕብ ምዃኑ ዝገለጹ ኣብ ቢሮ ጥዕና ትግራይ መተሓባበሪ ምእላይ ሓደጋታት ጥዕና ሕብረተሰብ ኣይተ መብራህቶም ሃፍተ ኣብ ትግራይ ኣብ ዝሓለፈ ዓመት ዘጋጠመ ተርእዮት ሕማም ናብ ለበዳ ከይበጽሕ ንምክልኻል ተደጋጋሚ ወፍሪ ክታበት ምክያድ ኣገዳሲ ኢሎም حلف عمت يونيرنا أبي كاتي تورحي أب نخطولو جزء كقولة مخدا حدا زلمة سهسان نيرنا دحريو زلمة سهسان يلنا نعوز مسلوجن بخواوي يزرع اللوك صحزي وسيدنا أب EPHI زبهال أبناي حجر حنتي أزلام مرمريت ناون لو خينا كاوجن صحزي أو أنت وتصيت زلوا يبلنا نبتجاي أكلت كلات جن اللو ሚኒስትር ጥዕና ጠለብ ትግራይ ዘማልአ ታወታት ክታበት ከም ዘቕረበ ዝገለጹ ኣብ ቢሮ ጥዕና ትግራይ ክኢላም ላይ ሓደጋታት ጥዕና ሕብረተሰብ ኣይቴማና ሓድሽ ዕውት ወፍሪ ንምክያድ ዘኽእል ምድላው ከም ዘሎ አብሪሆም መድሓኒት ታወታት ኩሉ መጽና ኣሎ ስለዚ ቶም ክልተ ናይ መከፋፈልቲ ኤጀንሲ ናይ ኢትዮጵያ ክልተ ቅርንጫፋት ድማ ምክፋል ጀሚሮም እዮም ናብ ጣብያ ነው ጽሑና ፍታጣና ጣብያ ምብጽሕ ጀሚሮም ኣሎ كسكاب كتسألي سولس دحرك التام على تمالتي ملو أورادات كاتي لعل 24 بارتنر مسانا خوينا مسرح له فلازم احنا نزيهم بمتحبار أو تجري زول هلو قناتات سجمر ردينا يوم فلازم الجمرة مكينة رحين فقيرهم اللي نيرهم كم سفلت أورادات أنا بصحفة مكينة يقول فلازم كل اللي احنا نعجز جنبنا فلازم مكينة راح أقول سلالي يكونه مسندار إخونا فلازم نفسه سانكلتن مكينة تفقد لنا له مالتي وتم غورت سنداي اتينا 4 معتاد تصنح وفري كتابة المسي اب تግራይ ንራብዓይ ግዜ ካብ 18 ክሳብ 21 መጋቢት 2018 ዓመተ ምህረት ንልዕሊ 1 ሚሊዮን ህፃናት ዝወሃብ ወፍሪ ገዛ ንገዛ ከም ዝኾነ ድማ ምክትል ሓላፊ ቢሮ ጥዕና ትግራይ ዶክተር ስምዖን ገብረ ጻዲቅ ገሊጾም تحت 5 ዓመት ክንከትብ ከለና حدا جدي أفترح بعيزور النورو حمش عامات بالعلي يدخونو جندما ويدتكو قطرون كأون العلى دخون ذول لدون كل ثلاث دخولو ناي قطر فلا في التاريخ اللي ودي ونتحسب ونقبر لنا ثلاث دخونا 1 مليون 7 حدا يشحن كبابي مختاب كنت لهم كلنا أفتن أنا إحنا أفتحتنا دلوا ويكعكس ده النقبران جدي أو محدار ذلوا ثمان حدا ورد هاتين أو ذي أبسلم تذلوا ثلاث وردات تون ببارتنرات نمشي فانينا نفتن مالتي سلطنا معبي جنزابة توهابهم توكلتي أبيات صحفة عنا متحابرتي محبراو قداي زوبان مدرك تعكالات بوغنم جنزابة حبر السب معباي عوت وفرين مكاد مدلاوات كمز جبرو عالرقاقيتهم عزب مدحاني تزي أو دحر حدور حيخ متزقبونيرو تحساسينا خطابتينا ترخن كتو زقباناي بتخناتات بتزلو بوليتيكا وخناتاتينا دحر سلسور حنه زلنا مالتي يكون برزلو صقمات ما تتصاويرنا ህፃውንትና ክንወጽሐሎም ተስፋ ይገብር ማለት እዩ ገዛ ንገዛ ስለ ዝኾነ እዚ ዝካየድ ድማ ብዛዕላ ጥንቃቐን ትኹረትን ሂብካ ክትራሒ ማለት እዩ
ኮሚሽን ሓርበኛታት ትግራይ ከቢድ መጉዳእቲ አካል ዘጋጠሞም ውጋኣትን ምሕካም ዘጀመረው ጻዕሪን ምድጋፍ አድላይ ገንዘባዊ ደገፍ ከም ዝገብሩ ዝተፈላልዩ ወከልቲ ማሕበረሰብ ከተማ ዓብይ ዓዲ ገሊጾም እጸብጻብ ናይ ንጉሰ ማርያይ ገብረ መስቀል ኪሮስ ድማ ከም ሰዑ ቀርበው ሓርበኛታትን ስድሮኦምን ዝግበኦም ክብርን ረብሓን ክረኽቡ ብምዕላም ዝተጣየሸ ኮሚሽን ሓርበኛታት ትግራይ ጀኖሳይዳዊ ኩናት ኣብ ምምካት ከቢድ መጉዳእቲ አካል ንዘጋጠሞም ጀጋኑ ተጋደልቲ ናብ ዝለዓለ ሕክምና ከይዶም ንኽግልገሉ ዕድል ንምምቻው ካብ ህዝብን ትካላትን ትግራይ ሃፍቲ ናይ ምትእኻብ ስራሕ ይውግን ከም ዘሎ ኣብ ከተማ ዓብይ ዓዲ ኣብ ዝተዳለወ ህዝባዊ መድረኽ ኣፍሊጡ ተሳተፍቲ ትዘተ ከም ዝበልዎ ምንተ ህዝቢ ክብሉ ከቢድ አካላዊ መጉዳእቲ ዘጋጠሞም ሓርበኛታት ግቡእ ሕክምና ንክረኽቡ ብኮሚሽን ሓርበኛታት ትግራይ ይሳለጥ ዘሎ ሃፍቲ ናይ ምትእኻብ መስርሕ ብምድጋፍ አድላይ ሓገዝ ከም ዝገብሩ ይዛረቡ ኣብ ከተማና እውን ጽቡቕ ምንቅስቓስ ጀሚርና ከም ዘለና ተስፋ ዝህብ ነገር ከም ዘለዎ ኢና ተረዲና ዘለና ብመሰረቱ ግን እቶም ጉዳኣትና እዮም እቶም ተፈናቀልቲ ናትና እዮም ኮታስ ኣብ ትግራይ ዘሎ ጸገም ናይ ህዝቢ ዓብይ ዓዲ ጸገም እዩ ሞ እዚ ንእገለ ተብሉ खाሊእ ምድንጋራት እውን ተሪፉ ተፈላለየ ምድንጋራት እንዲ ዝፍጠረው ከም ዘለ ነገር እዚ ብንጽህና ሪኢና ዝካኣለና ሰሪሕና እዞም ጉዳኣትና እውን ተሐኪሞም ክንርኢ ካፍታ ዘላትና ኩለና ማለት እዩ ኣብቲ ጸገም ኮይኑ ዋላ ይኹን ብዘሎ ዓቕሙ ልትውግእናይ ልትተመለሳናይ ተመለሳይ ዘሎ ናይ ምዕራብ በብኸባቢኡ ላቦትኡ ንኸኣቱ እሱይ ትሕማም ርእሲ ኮይንና ዘሎ ናይቲ ህዝቢ ውጋኣትና እውን ናባዓልና ሸኽሚ እዮም ንዓና ኩሉ ነዛ ሕዚ ኮፍ ኢልናያ ዘለና ሰላም ንኽቡ ተረጋጊዕና ንኽንዛተይ ዝገበሩ ሰማዕታትና ብኦም ስለ ዝኾነ እቶም ውጋኣትና እውን ካብቲ ዘለዎም ቁሪተይ ምንቅስቓስ ተሓኪሞም ልድሕንሉ ባይታ ምፍጣር ናባዓልና እጃምና ብዘለና ኣነ እውን ብዛ ዘላትና ዓቕመ እጃመ ከውፍየና ኣብቲ ዝተረኸቡ ምክትል ኮሚሽነር ኮሚሽን ሓርበኛታት ትግራይ ተጋድላይ ብርሃና ሰፋ ብሰንኪ ኣብ ልዕሊ ትግራይ ዝተፈጸመ ኣዕናዊ ኩናት ከቢድ መጉዳእቲ አካል ንዝኸፈሉ ጀጋኑ ሓርበኛታት ግቡእ ሕክምና ክረኽቡን ዓርሶም ክኽእሉን ንምግባርን ነባሪ ከተማ ዓብይ ዓዲ አድላይ ሓገዝ ንኽገበር ዝዓለመ ዘተ ከም ዝተኻየደን ግቡእ ምርዳእ ከም ዝተበጽሐሉን የረድኡ ካብዚ ሓዝናየን ናቐነስና ያው ጾምና ሓዲርና ንሕክም ዝብል ኣተሓሳስባሉ ያው ዝበዝሕ ስለዚህ ግንዛቤ እዚ ምርካብ ክርድኦ ምግባር ብትክክል ዝስራሕሎም ምዃኑን ንግንዛብ ክፈልጥዎ ምግባር እዩ ሕዝን ሰርሐሉ ዘለና ከንቲባ ከተማ ዓብይ ዓዲ ኣይተ ተኽላይ ተስፋይ ዓቕሚ ግዝያዊ ምሕዳር ኣብ ዝተዳኸመሉ ኮሚሽን ሓርበኛታት ትግራይ ካብ ህዝቢ ሰራሕተኛታት መንግስትን ነጋዳይ ማሕበረሰብን ሃፍቲ ብምትእኻብ ሓርበኛታት ግቡእ ሕክምና ንክረኽቡ ዝገብሮ ዘሎ ጻዕሪ ብምንኣድ ምምሕዳሮም አድላይ ደገፍ ከም ዝገብር ኣረጋጊጾም ናብዚ እቶት እዚ ዝለዓለ መእተዊ ውጋኣትና ሙሉእ ብሙሉእ ተሓኪሞም ክድሕኑ ስለ ዝግብኦም ምስ ህዝቢ ተረዳዲና መሐከሚ ውጋኣት ዝኸውን ገንዘብ ናይ ምትእኽኻብ መድረኽ እዩ ስለዚ መደብ እዚ ንጹር ሕጊ ወፂዎ ደንቢ መምርሒ ወፂዎ ናይ ዋዕሉ ፓዳት ዘለዎ ናይ ዋዕሉ ንጹር ኣካውንት ዘለዎ ምኡኹል ዝኾነ ግልጽነት ብዝፈጥር መንገዲ ዝካየድ ዘሎ እዩ ሕቶ ምንባር ሰራሕተኛ ጥዕና ትግራይ ብምምላስ ዝሓሸ ተበጻሕነት ግልጋሎት ጥዕና ሕብረተሰብ ምርጋጽ ከም ዘድሊ ማሕበረ ሕክምና ትግራይ ኣፍሊጡ እቲ ማሕበረ ነዚ ዝበለ ትኹረት ንሰሙያ ጥዕና ብዝብል መሪ ሓሳብ 4ይ ዓመታዊ ጉባኤ ኣብ ዘሳለጠሉ መድረኽ እዩ ንሳ ተስፋይ ተኸታቲላትሉ ማሕበር ሕክምና ትግራይ ትኹረት ንሰሙያ ጥዕና ብዝብል መሪ ሓሳብ 4ይ ዓመት ጉባኤ ይዋሳሊጡ ፕሬዝዳንት ማሕበር ሕክምና ትግራይ ዶክተር ብሩክ ልሳንወርቅ ሞያ ሕክምና ንምዕባይ መሰልን ማሕበራዊ ሕስነት ሓኻይም ንምርጋጽን ዝሓሸ ግልጋሎት ጥዕና ሕብረተሰብ ምህላውን ቀንዲ ዕላማታት ማሕበር ምዃኑ ገሊጾም እቲ ማሕበር መሰላትን ጥቕማጥቕምን ሰራሕተኛታት ጥዕና ክረጋገጽ ተበጻሕነት ግልጋሎት ጥዕና ሕብረተሰብ ክሰፍሕን ከም ዝሰርሕ ዝገለጹ እቶም ፕሬዝዳንት ደሞዝ 17 ወርሒ ሰሙያ ጥዕና ክኸፈል ትሕቶታት መሰላቶም ክምለሰሎም ይግባእ ኢሎም ንጥዕና ባለሙያታት እውን ያው ደሞዝ ህቶሆን እዩ እሱታት ብተወሰነ መንገድ ክምለስ እስካልና ይገርናና ናይ ሄልዝ ኢንሹራንስ እውን ቅድመ ህዚ እንዳከፈለም ነይሮም ህጂ እሱ እውን በነጻ ልኮነሉ መንገድ ገርናና ናይ ገዛውን ንጥዕና ባለሙያታት
لستحكللو መንገድ ጌርናይና አትሊስት በፖሊሲ ደረጃ ወጪ ግን ተፈጻሚነቱ ያው ምዘሎ ኩነታት ከካይት ስለሌካ አለምበር ነዳጅ ምክልካል መድኃኒት ናይ ደሞዙውን እዚ አብይ ስነ ልቦና ይጽንቶ ይፈጥር እዩ አሐካይም ኢቭን ተረጋግዩ ናብ ካሊ ወታ ምክያድ ሃዲ ጎልኖር ባልሚያውን ተመሊሱ ካሊ አማራጭ ካሊ ገጽ ምጥማት ክጅምር ጌሩኒዮ ስለዚህ እዚ ንመርሐትና ጻዊት ልገብሮ ሰላም ከውኒዮ ግልጋሎት ስርዓት ጥዕና ትግራይ ንምዝማን መሰላትን ተጠቃምነትን ሰማያት ጥዕና ንምርጋጽ ውዳበ ወሳኒ ምዃኑ ዘርአናሉ ማሕበር እዩ ዝበሉ አባላት እቲ ማሕበር ሕዚ ዘጋጥም ዘሎ ጸገም ኣብ ምፍታሕ ማሕበሮም እጃም ኮፊ ትጽቢት ከም ዝገብሩ አብሪሆም ማሕበር ናይ አባላቱ መሰል ንምኽባር በተለይ ከአዙ ናይ ዘይተኸፈለ ናይ 17 ወርሕ ደሞዝ ንኽፍል ስካብ ፌደራል ደረጃ ምስ ኣብ ፌደራል ደረጃ በጠቅላይ ሚኒስትር ዝተገበረ መድረኻት ተሳቲፉ አድቮኬት ገይሩ እዩ ወናብ ዝውነኒ ምስ ግዜያዊ መምሕዳር ትግራይ ኮይኑ ብዛዕባ ናይ ገዛ መንበር ገዛ ንኽወሃብ ናይ ትራንስፖርት ጸገም ንኽፍታሕ ናይ ዴይ ኬር አገልግሎታት ኩሉ ሆስፒታላት ምቹው ዝኾነ ናይ ስራሕ ቦታ ንኽህሉ ነቲ ዘሎ ሓኪም ኣብ ስርዓት ጥዕናውን ንኽጠናኸር ዝማሕበር እዚ ብዙሕ ስራሕቲ ሰሪሑ እዩ ካብኣቶም ተፈጸሙ ኣለዉ ዘይተፈጸሙን ኣሎ ማለት ማሕበር አባል ብምዃነ ላይክ በቲ ሞያይ በቲ ሰርሐሉ ዘለኹም ሞያይ ይኹን ሓፈሻዊ ኣብትና ጥዕና ዘሎ ክገብሮም ዝግበአ ንኹሎም እንቅስቃሴታት ኣብ ሕድሕድ ከይዲ ሓጋዛይ ኮይኑ ዝረኸብኩ ማሕበር እዩ ለዚ ማሕበር እዚ ቀስ በቀስ ቱ ብሓይሊ ሰብ ይኹን ብትለለዎ ትሕዝቱ ንዓበይ ኣብዚ ደረጃ ወፂሕሎ ሕድኖ ክራይሲስ ኢና ዘለና ናይ ጥዕና ስርዓትና ብጣዕሚ ሓደጋ ኣሎ በጀት ኦልሞስት የለን ነዳዲ የለን ሳፕላያት ሜዲካል ሳፕላያቱን የለውን ስለዚ ዝማሕበር ከም ሓደ ገዛዕዮ ወሲዱ አድቮኬት ንኽገብር ቱ ሓደ ዓብይ ስራሕ አድቮኬሲ ወይ ድምጽ ምዃኑ እዩ ስለዚ እሱ ንኽገብር ተስፋ ይገብር حصرت نداري كلكلا بجت فلسات سمويا قند محنقوتات زفر ጥዕና ትግራይ ኮይኖም ከም ዘለው ዝገለጹ ሓላፊ ቢሮ ጥዕና ትግራይ ዶክተር አማኑኤል ኃይለ ቢሮ ጥዕና ትግራይ ውዳብታት ሰመያ ጥዕና ዘበረታትዕሉ ተጠቃምነት አባላት ማሕበር ጥራይ እንተይኮነስ ኣብ ጽፈትን ተበጻሕነትን ስርዓት ጥዕና ዝለዓለ ረብሓ ስለ ዘለዎ ይሎም በብርካ ሃገር ዙሓት ውዳብታት ከም ዘለዎ አንፈልጥና ኣብ ትግራይ ውን ተጀማሚሩሎ ግን ኩሉ ሰመያ በብሙዩ ውዳብ ጣዕሚና ነተባብዕ ናይት ማሕበር ዕላማ ናይቶም አባላት ረብሓ ንኽማላ ምግባር ጥራሕውን ዘይኮነስ ብጠቕላላውን ጽፈት ግልጋሎት ኣብ ሬጉሌት ምግባሩን ቀሊል ዘይባሃል አስተዋጽኦ ክህሉ ኢልና ኢና ንኣምን ኣብ ጎረባብቲ ሃገራት ውፅእ ኢልና እንተሪና ጣዕሚ ተረርቲ ዝበሃሉ ማሕበራት ኣለዎ እና ንቕድሚት ሬጉላቶሪ ንብሎናትና ዊንግ በይኑ ኣብኡ ቆፂሩ ብዘስርሖም ሰራሕተኛታት ጥራሕ ግልጋሎት አጽፊፍና ናይ ምኻድ ዕድልና ጸቢብ ለዘፍተን ማሕበራትና ዓብይ እምነት ንሕድር እዚ ከም ትገብሩ ድማ ተስፋይ ዓብይ እዩ ኣብቲ ጉባኤ ብዝተፈላለየ መንገዲ ብሉጻት ንዝኾኑ ሰሞያ ሽልማት ዝተዋህበ እንትኾን ሓድሽ ኣመራርሓ ፕሬዚዳንት ማሕበር እውን ተመሪጹ እዩ ممحدار وردا دقعة تنبين ن633 سدرا سوات حربنياتاتن مناسين منبر زوعل عدلامة الشامريت كم ذهبت قليسهم زي استقلت بعلة عصر تغلته ورحشوعته كل تشر عصر شمونتن عم تمرت أب كتمال العصا نخلت 239 سدرا سوات عدلامة الشامريت سنة سرعات عزا موسى أبزي تقبر الليون حلافي بيتصحفة التغاغمة من محدار مريتن معدنن وردا دقعة تنبين آيت كحساي قبر ميكال أبزغروا معلتات أبتناي مختام زرع أزلوات أبياتات ن137 شوعاتن مناسي حويسو ن496 سدرا سواتن حربنياتاتن بوردا درجة ن633 وقنات عدلامة الشامريت كم ذهب بمقلاص تعدلا أب كل انتابعات تتنخيرو كم زغتلون قليتهم وانا محداري وردا دقعة بين آيت قبر كيروس أرقاوي بوغنم عدلامة الشامريت نسدرا سواتن حربنياتاتن كالوتن ببدرجة من مبزح كم وردا تخرة وايبو يسرح كم زلو قليتهم صوركم تملكتنا زينات التلفزيون تقرأ ممكتال تركبوا كابزي بمغطالة صوت سبورت زعلتنا نابخم كنقرب دحريز حصار مسجاجريت مسارحتنا تخست حجوس صوت سبورت وش تعدن وتعن حزلنا كقربي حورنا نكتال
يغني اللي يتقنت سلام تعنا لكم يتوعلوا كرات تخططتنا صبصا سبورت ساعات جنا قريبنا لنا زرزر زحزنا الحبريتا كقدم أبا زحشو ودر مدرخ نمستاف أبا زخلكم من لنا كلا دك أنستيو تصوتي غانتا مدرغ نشر غلي سنلوا برهان بينت وصح الله أبز حشد رجاني مودار زخلن بقعات نمونان برتيعن سلطانين سرحام هلاون أورات غانتا كوعسا دك أنستيو مدرغ نشر يزربا بتعم ده سهل يكا تنقول حابون نبعلو بتعم نسرح تعيز بهالس بتعم ده سهلينا رقتني كاوزوات إيد ماس عاوي كله كم زات عليه بتعم رقتني تعمين واتيرنا نسرحنينا كوتشنا كوتش مدير هون كاقولنا يفلني حج خاطرنا قصال كفتني ليك تساتي فينا ناي كفتني ليك وانጫውን ሒዝኒ ያህን ምለስ መደን ዝግበረለን ዘሎ ሓገዝ ዘመስገና እዘን ስፖርተኛታት ትግራይ ብምውካልን ብምውድዳርን ኣብ ዓበይቲ መድረኻት ዕውታት ንምዃን ዕላማ ከም ዘለወን ወሲኸን ይገልጻ ንሕና ንሰርሐልና ጻዕሪ ካብዚ ምድረ ገነት ሽረ ወፂና ዓውይ ክለባት ከምኒ ቡና ብዙሓት ክለባት ኣለዋ ናብ እንክናቱ በዓል ቡኑ ተስፋይ ጋንታታት ኣለዋ ፕሪሚየር ሊግ ክንጫወትና ዓላማና ኣብ ትሬኒንግ ጥራይ ዝኸውን ውድድር ጌርካ ነናዓልኻ ምፍትታሽ ጋንታው ብጣዕሚ ሓሪፊ ምክትል ኣሰልጣኒት ጋንታ ምድረገነት ሽረ ሄዋን ተሾመ ብወገና ከም ጋንታ ኣብ ጽቡቕ ቁመና ምህላውንን ብርክዝ ዝበላ ብሉጻት ተጻወቲ ፈርያ ከም ዘለዋን ድሕሪ ምግላጽ ኣብ ደቂ ኣንስትዮ ትኹረት ከዓብን ተኸታተልቲ መድረኻት ውድድር ክሰናድኡን ምስራሕ የድሊ ትብል ጋንታና ብጣዕሚ ስብስቡን ቲሙን ቆንጆ እዩ ደስ በሃሊ እዩ مور داسروح لي مدرجنا الشراء بيروم يكون كتمانا داسروح له بدكن سير كبير كفتنيا ليك بريمير ليك كنتشاتي له حسب أكادي سرح جانتا مدرجنا الشراء أيتك حسايف السها جانتا دك أنستيوم مدرجنا الشراء تنحى نحتر مخان أدلايز بهار إتك سبورتن تخرطن معرا مسدك تبعتيو كم زمال إلن يبره لحشب عثريا أفتن كالأثناء بريمير ليك كأتوال زغلا من قدتات مفتارية نايمج أغش علامنا مالتنا نزين مقبار يا بستخدم متن لممدك جمرة زدلين ماتريال نايكو أساسي يكون ناي ماليا يكون ناي كالأثكم مال أولنزق بونجر ندم أنا عايز يكون نداولنا نابزي ندك نستيو مع ندك ثواتيو رئيخة تخرج قرنا نصرح له صراحتي بتحتي أنا وتتكأتي الفترة له من بتشاويت وانا نحن علامنا مالتي بزقبا كنت كمالهم زملكتهم أكلات سرع لكم زقبا ما بشكلتنيا أزيب كعساي قليت سلا سقاب زفور زراري والله شمي أزيب كعساي كابغانتا ترانستيبيا توليد زعوه كله كتما قريب ياو زعوه كله لا كتما قريب ياو كاب كتما قريب نابغانتا ترانستيبيا ياو ستيلس غانتا ترانستيبيا بشكليتا بكرتش شومونتان أمتمرت زعته كله ياو بعركنا بقى بناي سفر قالوا سايكل تصوت سلازم نورنا ياو بخم تلامع بيده بقى مالتنا بز درجة زكبت حلي حسب كون جن مود درج جميرنا بخم بز درجة زكبت ناتي مرأي سلام يبك سلام دهالوتي أنا جميرة سلام جرزير مالتي سو ناتي مرأي سلام جرزير يا بولك وشت أبزي بزح صوتات تعويتي أو بزح جزيون تعويتي فلتي أو كاب إثيوبيا وتأي أبناء تجرايون تتعويتنا نيرنا أنا تجراي وكلنا وصبور رجال تنيرو أبناء هاجر درجة ما أو أب جانا أكراكيدنا نيرنا ያው ሰንክ ሓደጋ ሪዛልት ብዙሕ ሓደጋ ጋጥምና ነይሩ ግን ጾታ ቆንጆ ነይሩ ያው ናይ ስልጠና ዕድል ወን ረኺበ ነይረ ሳውዝ አፍሪካ እውን ቆንጆ ናይ ስልጠና ቆንጆ ተመክሮ ተወሲደልየ ያው ኣብ ኬንያ ኣብ ናይ ግራቪል እውን ተሳቲፈ ነይረ ያው ግን መጀመርታ ግዜ ስለ ዝኾነ ብዙሕ ንዓና ብዙሕ ከቢድ ነይሩ because ግራቪል ተጻዊትና ይንፈልጥን ዋላ ብዚ ካው ድማ ንፈለም አይና ንሕና አይና ኸይድና ግን ቆንጆ ተመክሮ ወሲድናልና ጽቡቅ ነይሩ ጎዛት ተወዳደርት ነይረን ቦልክ በቃ ጎዛት ማንም ላይ ተወዳደርት ነይረን ዋላ ብታሪክን ሰማዕና ግን ኣብዚ ሕጅ ካብ ናይ ቀደም ካ ሕጅ ጽቡቅ ኣሎ ይብላና ጽቡቅ ኣሎ ዝብለሉ ኣዋልጅ ብዙሕ ኣለዋ ሕጅ ማለት እቲ ሓፂሩ ዘሎ ዝናይ ደግ ዕድላቲና ዘይንረክብ ደለና እምበር ብዙሕ ተጻወተሎ ናይ ሕጅ ይበልጽ የዝብል ብናተይ
ብዙሕ ማለት ስፖንሰር ተገይሩስ ብዙሕ ጨዋታ ክግበር ኣለዎ ስፖንሰራት ክደልዩ ኣለዎም ካብኡ ቀፂሉ ድማ ናይ ደገ ናይ ሞጻዕ ዕድል ደገ ክብለካ ብዙሕ ዕድል ኣሎ አፍሪካ ሻምፒዮን ኦል አፍሪካ ሻምፒዮን ብሰንኪ በጀት ምናምን በቃ ሰብ ይተርፍ እዩ ምስ ዓቕሙና ሃልየ ስቲል የትርፉ እዮም ሶ ዝዕድላት እዚ ተጋጢሙ ብዙሕ ዕድል ይረክብ ኣሎ ብዙሕ ተጻዋታይ ደገ ወፂ ናይ ምጽዋትና ዓቕሙ ናይ ምፍታሽ ዕድል ይረክብ ኣሎ ማለት እዩ ناب حصرت حبريتا تاتكن سجر بشكليتام أبى طالعنا بستخدم ودر بشكليتا جورو ديل أبينينا استشاطفا إثيوبيا تقدمتي زتبع وصي تمزجبا أفز مدرخ حدا 111 كيلومتر حقص شفنا ودر استخدم كينو يورو تصفوا من سر كلام تاين ما تصادف تنيران يورو تصفوا مبل 84 سر كلام تاين ما مبل حدا 101 ترتاب محج ما ودر زازيمن أبتو ودر شعات جانتا تصادفا لعلي كلتمت بشكليتا نياتات وانتو ديرانين تقدمتي بساعات 4 حدا شومنت شوعات شومنت كيلومتر ون تقعزن قطمات كالايزور قدامي ديفيجن غانتاتات تግራይ تمال سنبت تخايدملو بزي مسرت عب مدبه زركوا غانتاتات شرارو كتما بلعلي مدرغن الشربي كلتن حدن تعوت سلخلخا مس چلا سفر بادن بادو زخونو صيت صوت انزازيمن رام عد 4 ون مس حوال تقسم بترخيبا بادن بادو صوت انتزازم امباسنيتي مسولد عدوا كلتن خلت تفلالين عب مدبل دما حاوزين بمغاله 7 درتابي كلتن حدن تسعر حصا قولا غرعتا مسولولو بي بادن بادم زالام بسادما بلعلي فراون حدن بادو زخونو تعوتام أبى مدبح زركوا غانتاتات دما سيراك إلكترونيكس مس هوسبيتال هارموني بادن بادو صوت انزازيمن هاجر السلام بوالتا بوليس تግራይ كلتن حدا تسعرم كمر عقوان اللقحان مسك فلا كتما كحا بادن بادو كتما ماچو دما ني عدو قدام كلتن بادو بزخونو تسعرن صوصا سبورت ساعة بزازي منان مكتالكم ومسجينا نابع تحت مرسكم يعني لنا تخصت صوصا سبورت تقاتلنا تملسنا زخوركم تملكتنا نعلى تسوني كتري 16 فرنسا حزنا على توزيناتات ونوزينا خنزازم سلات مكتالكم كبرتها بلنا ببزلخمو بروح معالتي